ስራሕ እሞ ከመይ ኣሎ ሮቢ? ግዳ እቲ ጥርሑ ዘሎ ገዛኹም ዘይተካሪ። ኣታ ንሱ ተዝካረ ደኣ ኣነ ከማን መረባሕክሉ። ግን እቶም ኣብ ደገ ዘሎ ኣሕዋተይ ከነካርዮ ተልካዮም፣ እንታይ ስኢንካ ኢኻ ተካርዮ? ንግሆ ንግሆ ዶ ሰልዲ ንሰደልካ የለናን? እንታይ ኢኻ ኢድና ሰብረና? ገለመለ እቲ ሚኒን ትጸልኦ እምበር፣ እሱ ደኣ ሻሕ ትካረ። ኣታ ጥራሕ ከም ገለ ጌርካ ሸራሺርካ የእምኖ እምበር፣ ከምዚ ናትኩም ገዛ ዝደልዩ ፎርኤን መሊኦም እዮም ዘለዉ። ብፍላይ እዚ ሎሚ ቅነ ገዛ ደልየ ዝብለኒ ዘሎ ፎርኤን፣ ጥራሕ ተኣምር ይኹን እቲ ገዛ እምበር ብዛዕባ ሰልዲ ሽግር የብሉን። ኣታ እዚ እንዲ ደኣ ዝብላዕ ነይርታ፣ ኣታ እዚ እንዲ ደኣ ሺሻይ ነይርታ። ግደፎ እሞ እቲ ምብላዕ። እቲ ገዛ ግን እኮ ጥርሑ እዩ ደሎ። ወይ ባዕልኹም ኣይሰፈርኩሞ፣ ወይ ንዝተሸገሩ ስድራ ቤትኩም ኣይሃብኩሞ። ዋእ። ኣታ ዮና ዓርከይ፣ ገዛ ድማ ሰብ እንተለዎ እዩ ገዛ ገዛ ዝሽጥ። ካብ ዝተሸገሩ ብዘይ ክፍሊት ዘእትወሉ እሞ፣ እቲ ገዛ ተተዓጽወ ከማን ይሓይሽ። ምኽንያቱ ንመዐረይኡ ኣሽሓት የወድየሉ። ኣሕዋትካ ዶ ዋላስ ንስኻ? ንስኻ ደኣ ጥውይ ጨርቂ ንዓኻ ምሓሸካ። ብዝኾነ፣ ንዝተሸገረ ሰብ ምሕጋዝ ጽቡቕ ነገር ዘይኮነ። ኣንታ ግደፈና በጃኻ። ንርእስና ተሸጊርና ድሕግዘና ንደሊ ኣለና። መኪናይ ነዳዲ ጎዲልዋ ቀይሕ ካብ ትውላዕ ክንደይ ድያ ገይራ ዘላ? ኣቦኻ ኣብ ክልተ ሰለስተ ከባቢታት ኣስመራ ገዛ ገዲፍልካ። ኣቦኻን ኣዴኻን ሓዊስካ ብምልእታ ስድራ ቤትካ ኣብ ደገ ተተበራርያ ገንዘብ ትሰደልካ። እና ከምዚ ጌርኩም ክትጽብጽብዎ ከለኹም፣ ነዛ ድኽነተይ ካብ ስጋይ ምንጭት ኢልካ ስንድዋ እዩ ዝመጸኒ በቃ። እቲ ዝገርመኩም፣ ኣብ ዓሌትና ሙሉእ ገዛ ዝውንን ሃፍታም ብማይክሮሶፍት ከማን ኣይትረክብን ኢኻ። ኣታ ማይክሮስኮፕ ከይሰማዕካ በስኪ ከይተዋርደና። ኣታ ኩሉ ሓደ፣ ኩሉ ሓደ። ኣብቲ ዓሌት ሙሉእ ከም ገለ ክትብል፣ ካብቲ ዓሌት ሙሉእ ከም ገለ ክትብል ሓደ ወይ ክልተ እንድሕር ረኺብካ ናይ ደገ ገለ ተቓላጢፍካ ቢንጎ ክትብል ኣለካ። እቲ ዝገርመኩም፣ እቲ ዘደንቕ፣ እቲ ዝገርመኩም ዲያስፖራ ዝበሃል ብቴሌቪዥን ጥራሕ እዩ ዝፈልጦ። ንሕና ከም ሰባት መጠን ካባና ሓገዝ ንደልዩ ሰባት ክንሕግዝ ግና ናይ ሕሊና ግዴታ ኣለና። ኣታ ሮቢ ዓርከይ፣ ብዚ ክትራኸብ ከለኻ ከመይ ጌርካ ኢኻ ትጸሮ? ከመይ ጌርካ ኢኻ ብዚ ትውዕል? ኣኺልዎ ጥራሕ ብዛዕባ ሽግርን ጸገምን ጥራሕ ከዕልል? ዋ፣ እዚ ትካልኩም ናይ ሽግርን ናይ ጸገምን ፋይል መመዝገቢ ድዩ? እውይ። ባዕለየ ዝፈልጦ ዘለኹ ክብል ደራፋይ ሰሚዕካዮ ኣለኻ? እወ። ንዓይ። በቃ፣ እዚኣ ኮይና ዕጫይ በቃ። እምበር ኣታ ዮና ዓርከይ ምሳኻ ደኣ ሽግር ኣይትዕልል፣ መከራ ኣይትዕልል፣ ከመይ ጌርካ ትኽየፍ፣ ከመይ ጌርካ ትዘልል፣ ከመይ ጌርካ ጋምጋም ትብል ገለ ጥራሕ። እቲ ካብ ስድራና ዝወረስናዮ ድኽነት ከይኣክል ናይ ኣለካ። ናይ ዓርከይ፣ ናይ ሓወይ፣ ናይ ሓላፊየይ ዕጫይከ እዚ ኮይኑ። ሃሎ ሃኒቱ፣ ከመይከ? ደጋጊመ እንድየ ክፍትነልኪ ጸኒሐ። እወ፣ ኣነ ከማን ከምኡ ተረዲእኒ። ሕጂ ደኣ ስራሕ ኣለኹ። ሕጂ ናባኺ እንተመጽየ ደኣ እሞ ኣይሰርሕን እየ ማለት እዩ። እንተዘይሰሪሐ ከኣ ንዓይን ንዓኽን ዝኸውን ናይ ድራርን ዊስክን ገንዘብ ኣየምጽእን እየ ማለት እዩ። ዋ፣ እቲ ትካል ደኣ ናተይ እወ። ግን ሕሳብ ገይረ ገንዘብ ክቕበሎም ክኽእል ኣለኒ። እወ ሃኒቱ፣ ውድእ ምስ ኣበልኩ ክድውለልኪ እየ። ቻው። ኣነ ከማን ከምኡ እፈትወኪ። ቻው ሃኒቱ። ሕጂ ገንዘብ ብህጹጽ ኣድልየኒ ኣሎ። ኣታ እቲ ትማሊ ሒዝካዮ ዝነበርካ ጥማራትከ? ሓድሽ ጥማር ሕጂ ደሊ ኣለኹ ሮቢ። ኣታ ዮና ዓርከይ፣ ኣነ ንማንም ሰብ ኣድኒቐ ኣይፈልጥን እንድየ። ብኣኻ ግን በቃ ይጽለል። ብጣዕሚ እየ ዘድንቐካ። እታ ትገርመኒ ነገር ግን ኣነ ንስኻንሲ ብኸመይ ኢና ቤስት ኣዕሩኽ ክንከውን ዘይከኣልና ክሳዕ ሕጂ ብጣዕሚ ገርመኒ እዩ በቃ። ምኽንያቱ ንስኻ ድኻ ስለ ዝኾንካ ጸገምን ሽግርን ኢኻ ተዕልል። ኣነ ኸኣ ኬፋትን ሰሓቕን ጥራሕ እዩ ዝረኣየኒ። ኣታ እዛ ናይ ጉሩሽ ነገር ኣብ ኩሉ ኣትያ እምበር ሽግር ኮይናትና። ምስ ብምንታይ ዝድነቕ እስከ ንገረኒ። ዋ። ዋ። ናይ ዘሕኪ ኣለካ ድዩ? ኣታ እዚ ነዘን ዶናታት ከም ካምቻ ቀያይረን ከሎ ተትሪኦ ትጽለል ኢኻ ትጽለል። ግን ዮና ሓወይ ከምዚ መስተፋቕር ገለ ትጥቀም ደኣ ከይትኸውን። ብዘይ መስተፋቕር ከ እንታይ ወጸኒ? እባ ብዘይካ ገንዘብ ከ እንታይ ኣለካ? ንዓባ ንስኻ ካብኡ ዘይውሕድ ገንዘብ ኣለካ። ግና ከም ናቱ ዶናታት ከም ካምቻ ክትቀያይረን ዋላ ሓንቲ መዓልቲ ርእየካ ኣይፈልጥን እየ። በንጻሩ ከማን ጸገምን ሽግርን እንዳዕለልካ ተዃኺስካና ርእስና። በቃ ገንዘብ ተለካ ጥራሕ ደቂ ኣንስትዮ ደድሕሬኻ ዝኸዳ ድመስለካ? ልዕሊ ኩሉ መልሓስን ተግባርን ኣለኒ። ግን ትገርመኒሲ ኣታ ዮና ዓርከይ፣ ከመይ ጌርካ ኢኻ ተርድአን? ከመይ ጌርካ ኢኻ ትሸራሽረን? እቲ ብልሓት እቲ ምስጢር ገለ ዋላ ሓንቲ ይርድአኒ። እስከ ረድአኒ። ኣቲ እንታይ ምስጢር ከይህሉ ኢኻ እዚ? ንዓኣተን ክረክብ ኢሉ ዘይተኣደነ ገንዘብ ስለ ዘጥፍኣለን፣ ዝገብሮን ዘይገብሮን ፕሮሚሳት እናእተወ ርእሰን ስለ ዝሕመን ጥራይ ንሱ ዝኸዳ። ሰልዲ ጥራሕ ንዶና ክርግጻ ገለ ኢልካ ይትጸበ። ከመይ ጌርካ ብልሕን ብልሓትን ትርኮ ነገር ምሽ ኣለካ? ኣታ እንታይ ኣዛርብ ዘለኻ? እስኻን ዮናስ ንስኻ ብልሓትን ብልሕን ከኣ ትፈልጥ ኢኹም? ዋላ ድላይካ ሰልዲ ሃልኻ ፈርስት ኢምፕሬሽን ዝበሃል ነገር ኣሎ። ማለተይ ኣከዳድናኻ፣ መልክዕኻ፣ ወዳሲትን ኣርጋጺትን መልሓስ፣ ብዓቢኡ ኸኣ ፎርማ። ሓቂ ሓይሽ ሮባ ዓርከይ ፎርማ መሊእካ እዩ፣ ግን ጽቡቕ ወዲ ብዘይ ሰልዲ ኾንካ። ኣታ፣ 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 እዛ ናይ ጉርሽ እንዶ ግደፍዋ። ኣታ እንታይ ጌርናኩም ኢና? ግደፎ ሞስ። ኣነ ብቐዳማይ ኣብ ናይት ክለብ እኳ ሒዝካያ ዝነበርካ ጓል ኣታ ክትስዕስዕ ከላ ኣጸሊላትኒ እኳ። ግን ዮና ዓርከይ፣ እዚ ኩሉ ጽቡቕ ጠባይካ ሓንቲ ሽግር ኣላትካ። ምስአን ኬፋት ገለ ኩሉ ምስ ወዳእካስ ዳይቨርት ገለ እስከ ንስኻ እንታይ ኢኻ ከተብልዐንን ከተስተየን? ኣታ ንሱ ኸኣ እባ ኣሎ፣ እዋይ። እንታይ ሽግር እዩ ወደይ? ክሳብ ሕጂ ብህይወትካ ዝኾነ ናይ ስራሕ ዓለም ፈቲንካ ኣይትፈልጥን ኢኻ። ማለተይሲ ስድራኻ ብዝተኸበልካ ኢኻ ስጋብ ሕጂ ትናበር። ጸርፊ ኸኣ ጀሚርካ? ዮና ዓርከይ ጸርፊ ኣይኮነን። ምናልባት ከም ሰብ መጠን ኣብ ህይወትካ ክትምርዖ፣ ሓዳር ክትገብር፣ ክትወልድ እንተሓሲብካስ ብምንታይ ኢኻ ክትናበር? ሕጂ ኸኣ ኣብ ዘይጀመርናዮ ህይወት እንዲኻ ኣእቲኻና? ስማዕ እንዶ ሰሎሞን፣ በጀካኻ ብዛዕባ መጻኢኡ ዝሓስብ፣ ብዛዕባ ህይወቱ ዝግደስ ካልእ ለባም ዘሎ ኮይኑ ይስምዓካኒ ሓቀይ? ኣታ ንዓይ ከኣ በለለይ እምበር ነዚ ደኣ እንታይ ሽግር ኣሎ? ካብተን ናይ ሚልዮናት ቪላታቱ ሓንቲ ሸይጡ ተኣምር ትካል ይኸፍት። ናይ መን ቪላ? ናተይ። ናትካ ዶ ወላስ ናይ ስድራኻ? እዋ፣ ናይ ስድርኡ ማለት ናቱ ማለት ዶ ይኮን? ናይ ስድርኡ ማለት ናይ ኩሉ ኣባል ስድራ ማለት እዩ። እቶም ኣብ ደገ ዘለዉ ኣሕዋትካ ገለ ክማቐሉ ድዮም? እዚ እሞ ጠቕላላ ዘይከውን እዩ። ሕራይ ኣመሓዳሪ፣ ኣብ ገዛና ኣብ ፋሚላ ኣቲኻ ጽቡቕ እንዲኻ ተመሓድረና ዘለኻ፣ እንታይ ኢኻ ክትብል ደሊኻ? ንስኻ ኣብቲ ገዛ ፍቱው ስለ ዝኾንካ፣ ንእሸይ ስለ ዝኾንካ፣ በቲ ንሳቶም ዝደልይዎን በቲ ንስኻ ትደልዮን ገይሮም የዕብዩኻ ኣለዉ። ግና ነዚ ክሳብ እቶም ኣቦን ኣደን ብህይወት ዘለዉ እዩ። ኣቦን ኣደን ድሕሪ ሓሊፎም ቁሊሕ ዝብለካ ኣባል ስድራ እውን የለን። ስለዚ ቁሩብ ልቢ ግበር፣ ሕሰብ፣ ንቁም ነገር ክትገብር ሕሰብ እብለካ ኣለኹ። ዋ፣ እሞ እንታይ ክገብር ኢኻ ደሊኻኒ? ጽቡቕ። ኩሎም ኣሕዋትካ ብሓደ ኣብ ሓደ እዋን ብርክት ዝበለ ገንዘብ እሞ ይዝርዝልካ፣ ክትነባበረሉ ትኽእል ትካል ትኸፍት። ኣታ እዝስ ትካል ኣውጺኡስ ነብሱ ከመሓድር? መን ከ እቲ ኬፋት፣ እቲ ሕሩማት፣ እቲ ጭሩማ ገለ ከመሓድረሉ? መን? ዮኒ፣ ህይወትካ ተማእዝነሉን ምምሕዳር ትጅምረሉን እዋን እዚ ዕድመ እዚ እዩ። ኣታ ኣነ ነዚ ትኸውን ጽብቕቲ ሓሳብ ሓሲበ ኣለኹ። እዚ እንታይ ክሰርሕ ዘለዎ መስለካ? ገለ ዓይነት ባር፣ ዕምርምር ዝበለት ባር ወይ ተኣምር ሙድ ዘለዋ ናይት ክለብ ዶ የውጽእ የለን? ሽዑ እቲ ብደገ ዝኽየፎ ዝጨርሞ ገለ ዝነበረ ኩሉ ወጻኢታት ኣብታ ባር ኣብታ ውሽጢ ትኾነሉ። ንሕና ኸኣ ከም ገለ ክንብል ክንጨርም ክንክየፍ ገለ ክንመጽእ ኢና። ዋታ ሮባ ዓርከይ፣ ኣነስ እንታይ ይሕዘኒ መሲልካ? እታ ናብዚ ትኣቱ ጓል ሰብሲ ካብ ሕጂ ትድንግጸላ። ምኽንያቱ ከምዚ ንግሆ ንግሆ ንዓኻ ደንጒኻ ሰሚናር፣ ታንኳ ኣብኪርካ ሰሚናር፣ ኣበይ ጸኒሕካ ሰሚናር ትገብልካ። ነታ ጓል ሰብ ከኣኒ ሽጉርቲ ክተምጽእ ሰሚናር፣ እኽሊ ክተጥሕን ሰሚናር፣ ክዳውንቲ ክትሓጽብ ሰሚናር፣ ብሰሚናር ሲ ልብኻ ትበዝጌር ጸሊላ ናብ ሰዓቱ። ኣቦኻ እኮ ቀደም ሰራሕተኛ መንግስቲ እዮም ነይሮም፣ ከም ኣብነት ክመጸካ። ሳላ ኣንዊሖም ዝሓሰቡን ዝጸዓሩን ዝደኸሙን ድማ ኣብ ከምዚ ዘለዎ ደረጃ በጺሖም። ሃሎ ስዊቲ፣ ከመይ ውዒልኪ? ገሸ እንዲ ቀኒ። እሞ መዓዛ ክንራኸብ? እታ ዝበልክነ ድማ ዓዲገልኪ ኣለኹ። በቃ ጽቡቕ ጽቡቕ። ውድእ ምስ ኣበልኪ ደውልለይ እሞ እታ ትፈትውያ ድራር ከኣ ክጋብዘኪ። ጣውላ ሪዘርቭ ክገብር እየ። ኦኬ ሃኒ፣ ቻው። መዓስ ደኣ ካብ ብሓድሽ ገንዘብ መጺእካ? ካብ መዓስ ከ ገንዘብ ዘይብለይ ርኢኽኒ ትፈልጢ? ሓሳዊ። እንታይ ኢኻ ጓል ምስ ረኣኻ ክትቅየር ትፍትን? ትማሊ ዘይኮንካን ገንዘብ ኣለቅሕኒ ዝበልካኒ? ትማሊ ደኣ ባንኪ ተዓጽዩ። እዋይ! ንስኻስ ኣብ ባንኪ ሰብ ተቐምጥ? ንፈውሲ ማሕላ፣ ንፈውሲ ማሕላ ባንኪ ኣቲኻ ትፈልጥ? ሓቂ እስከ ተዛረብ ሕጂ ዮኒ። ባንኪ ኣቲኻስ ከመይ ጌርካ ሰልዲ ይወጽእ ይኣቱ ትፈልጥ? ንባንኪ ዝኸውን ገንዘብ የብለይን። ወይ ኣነ እታ ንስኻሲ፣ ኣታ መዓስ ኢኻ ልብኻ ተብቁል? ምዃን ከምቲ ሰመረ ዝበሎ እዩ። ኣብ ምውህላል ዘይኣምን እንተ ደኣ ኮይኑስ፣ እንታይ ክኾኖ እዩ እሞ ባንኪ ገንዘቡ ከቐምጦ? ውይ፣ ኣታ ዘረባኹም ክንደይ ቅጭ ከምጸልካ እዩ ወደይ። ራእና ኣስተባህል ዶ? እንታይ ምውህላሉታ? ኣነ ዋላ ሓንቲ እንደ ከዋህልል ዘይክእል ገንዘብ እንተ ሒዘ ኣጥፍእዮ ኣጥፍእዮ ጥራይ ድመጸኒ። ቀዳመይቲ ነገር ሓንቲ ክትፈልጥዋ ዘለኩም፣ ኣነ ክምርዖ ከለኹ ሓደ ሃብታም ሃብታም ሰብኣይ ርእየ ድምርዖ። እቲ ናተይ ውሕስነት ድማ ኣብቲ ናቱ ሃብቲ ክምርኮስ እዩ። ተወዲኣ። በቃ። እዋ። ኣነ ኸኣ ልክዕ ከምኣ። ሓንቲ ኣዝያ ሃብታም ኩሉ ነገር ኣዳልያ ብላዕለይ ስተለይ ትብለካ። ምስ ኣብኡ ኮይና ትምውል። ኣብ ዝሰጠንሱ ኣብኡ ኮይኖም ተወሊዶም ሲቲዝን ሕዙ። ኣነ ድማ ነዛ ህይወተይ ኣብዚኣ ኮይነ ኣለመለ ይብላ። ተጽዕኖ ዘይብላ። ኣታ ንስኻስ ኣነስ ደይ ኣብኡ ክነብር ደሊ። ዋይ፣ እንታይ ማለት እዩ ወዲ? ኣብ መንእሰያትና ከ ከምዚ ዓይነት ኣተሓሳስባ ኣሎ ድዩ ወዲ? ኣብ ገለ ገለ ደኣ ይሰኣን እዩ ማታ ሓወይ። እዚኣ ጽብቕቲ ጌርካያ። ኣታ ሮቢ፣ እዚኣ ግን ነጊረካ እኮ ጸኒሐ። ዘይዓርያ ገለታት ኢለካ ጸኒሐ። እዚኣ እሞ እንታይ ሽግር ኣላታ? ጽባሕ ዘይነዕርያ። እንታይ ጽባሕ? በጃኻ እስከ ንእሽተይ ስርሐ ሕጂ ዕርያ። ኣንታ ሕጂ ሰዓት ኣኺሉ እዩ። እዚኣ ጽባሕ ጣዕጣዕ ኣቢልና ነዕርያ፣ ሽግር ዝበሃል የብላን። ሮባ ዓርከይ፣ እዚኣ ምዕርያ ብሓንሳብ ንወፅእ፣ ሓደ ክልተ ቢራ ከዓ ክብለኒ። ከምኡ ተኢልካ ደኣ ቤላ። ደይ ንዑ ክብል እየ ዳምዳም ክብል ሓሲብ። ኦ፣ ወዲ ሓወቦይ። ሰላም። ከመይ ገለ? ደሓን ዶ? ሃብቶማ? ደሓን ዶ? ደሓን ዶ? ከመይ ኣለኹም? ሰላም ድዩ? ደሓን ዲኹም? ቤላ፣ ቤላ። ጽቡቕ። ከመይ? ከመይ ኣለኻ? ሰላም ድዩ? ደሓን። እንታይ ደኣ ደንጒኻ ደኣ ክጽበየካ እንድየ ጸኒሐ። ተን ዝበልካ እንዲ ገንዘብ ኣዳልየልካ። ኦ። ካበይ ዘምጽእ ኢለስ ጭንቕ ኢለ ነይረ። ክገርመካ ካብ ቦታይ ነዚአን ኢለ እየ ተመሊሰ። ናይ ደሓን ዲኻ ማዕረ ክንደይ ተጨኒቕካ? ማለት ከምኡ ኾንካ ርእየካ ኣይፈልጥን እየ። ኖ፣ ብዙሕ ዘጨንቕ ኣይኮነን። ካብ ነዊሕ ኣትሒዘ ብዛዕባ እዚ ጉዳይ ከዕልለካ እናበልኩ ይርስዖ ስለ ዝነበርኩ እየ እምበር ብዙሕ ዘሰክፍ ኣይኮነን። ኢሂ፣ ገለ ዘጓንፈካ ጸገም ኣሎ ድዩ? ኖ፣ ጸገም ኣይኮነን። ሓንቲ ሰይቲ ስዉእ ብጻይና ኔርና ኔርና ንገዛ ኸድና ደሃያ ንገብር ኢና። ነቶም ቆልዑ ኸኣ ባህ ይብሎም። ክንዲ ኣቦኦም ወይ እውን ከም ኣቦኦም እንተዘይኮና፣ እቲ ኣቦኦም ኣባና ዘርእዮ ዝነበረ ሓልዮትን ክብርን ብኸፊል ክንመልስን ሕልናና ክንዕርፍን ንገብሮ ጉዳይ እዩ። ከም ልምዲ ናብቲ ገዛ ኢለ ክኸይድ ከለኹ ገለ ቀንጠመንጢ ስለ ዝደልዮ እምበር ብዙሕ ዘሰክፍ ኣይኮነን። እንታይ እሞ ሽግር ኣለዎ ዓቕምኻ ሒዝካ ተኸድካ? እዚ ከም መእተዊ ገዛ ኢልና ንወስደላ እውን እኮ ዓቕምና እዩ። ማለተይ ብዓቢኡ መንግስቲ ሓላፍነት ወሲዱ ዓቕሚ ይገብረላ እዩ። እዚ ኣነን ካልኦትን ከም መብጽሒ ወይ እውን መእተዊ ገዛ ኢልና ንወስዶ ኣብቶም ደቁን ኣብኡን ዘለና ፍቕሪ ንምግላጽ እዩ። ናይ ብሓቂ ካብኪ ኢኻ። ኣኣብ ዝጠዓመካ ኣብ ገዝኦም እናኸድካ ፍቕርኻን ሓልዮትካን ምርኣይሲ ዝዓበየ ህያብ እዩ። እዘን ኣደይ ጻዕበ በዚ ገዘአን እንዳሓለፍና ገዘአን ኣቲና ኩሉ ግዜ ቡን ምስአን ክንሰቲ ከለና ከመይ ኢለን ዝሕጎሳ፣ ልክዕ እቶም ደቀን ምስአን ከም ዘለዉ ኮይኑ እዩ ዝስምዐን። በቃ ብሓጎስ ፍንጭሕ እየን ዝብላ። ከም መንእሰያት መተካእታ ስዉኣቶም እኳ ክንኮነሎም እንተዘይከኣልና፣ እቲ ንሳቶም ክገብርዎ ዝግባእ ክንገብር ግን ሓላፍነታዊ ግዴታና እዩ። ከምዚ ክንገብር እንተዘይክኢልና፣ ንሕና ኤርትራውያን መንእሰያት ኢና ኢልና ክንዛረብ ኣይግብኣናን እዩ። ናይ ብሓቂ፣ ናብዚ ንምብጻሕን ነዚ ንምትግባርን ግን መጀመርያ መጀመርያ ናህና ምትሕልላይን ፍቕርን ኣገዳሲ እዩ። ንሕና ምስ ተሓላለና፣ ብስነ ሓሳብ ኣብ ሓደ ሓሳብ ምስ ተጠመርና ኢና ድማ ንካልእ ሰብ ክንሕግዝ ንኽእል። ሰሎሙን ሓወይ፣ ካብ ቦታይ ምስ ተመለስኩ እዘን ወሲደልካ ዘለኹ ገንዘብ ቀልጢፈ ክመልሰልካ እየ። እዋ፣ እዚ ወሲድካዮ ዘለኻ ገንዘብ እኮ ኣነ እውን ብዓቕመይ ክገብሮ ዝግብኣኒ ነገር እዩ። ልክዕ ከምዚ ኣነ ዝገበርክዎ ጌርካ ተረዳእዮ፣ ሕራይ? እዋ፣ ኣታ ሃፍቶማ፣ ንስኻ እኳ ካብ ዘይብልካ እዚ ዓቢ ሓሳብ እንዳገበርካሲ፣ እዋ፣ እዚ ደኣ ሃፍታም ወዲ ሃፍታማት እንታይ ሽግሩ? ኣታ ሃብቶም ሓወይ፣ እዚ ጉዳይ ኩሉ ኤርትራዊ እዩ። ፍቕርና ንሃቦም ኢና እኮ ንብል ዘለና።